ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰንበት 23 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ዞባ ማእከል ሓድሽ ስርዓተ ኣተኣኻኽባ ግብርን ቀረጽን ንምትእትታው ክካየድ ዝጸንሐ ስራሕ ተጻፊፉ። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ ኣገዳሲ መጽናዕታዊ ወረቓቕቲ ከም ዝቐረበ ተሳተፍቲ ገሊጾም። ማሕበር ወሃብቲ ኣገልግሎት ቱሪዝም ኣብ ከባቢ ኣስመራ ልምዓታዊ ወፈራታት ኣካይዱ። ኢራን ነቲ ኣሜሪካ ኣንጻራ እትኽተሎ ዘላ ቁጠባዊ ፖሊሲ ዝደገፋ ሃገራት ዒላማ ከም እትገብር ኣጠንቂቓ። ኣብ ናይጄርያ ብዝተኻየደ መጥቃዕቲ ልዕሊ 40 ከም ዝተቐትሉን ኣስታት 100 ካልኦት ከም ዝተጨውዩን ተገሊጹ። ኣሜሪካ ካብ ግብጺ ተዘሚቱ ኣብ ኣብያተ መዘክራ ካብ ዝጸንሐ ጥንታዊ ቅርስታት መሊሳ። ኣብ ዞባ ማእከል ኣብ ዓመት 2027 ሓድሽ ስርዓተ ኣተኣኻኽባ ግብርን ቀረጽን ንምትእትታው ክካየድ ዝጸንሐ ስራሕ ከም ዝተጻፈፈ ሓላፊ ጨንፈር ኣታዊ ውሽጢ ሃገር ኣቶ መኮንን በረኸተኣብ ሓቢሮም። ከፈልቲ ግብሪ ብመሰረት ኣዋጅ ቁጽሪ 62/1994 ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ ከም ዝግባእ ዝጠቐሰ ኣቶ መኮንን፣ ምስ ናይ ዓመተ 2025 ብምንጽጻር፣ ኣብ ቀዳማይ መንፈቕ ዓመተ 2026 ዝተኣከበ ግብርን ቀረጽን ናይ 35 ሚእታዊት ዕብየት ከም ዘርኣየ ገሊጾም። ከፈልቲ ግብሪ ኣብ ሰለስተ ደረጃታት ከም ዝኽፈሉ ብምሕባር፣ ደረጃ ሀ 1200፣ ደረጃ ለ 18,000፣ ደረጃ ሐ 43,000 ከምኡውን 38,000 ኣካረይቲ ከፈልቲ ግብሪ ምዃኖም ብምጥቃስ፣ ካብ ጠቕላላ ቁጽሪ ከፈልቲ ግብሪ እቶም 34,550 ዘይንጡፋት ከም ዝኾኑ ኣነጺሮም። ግብሪ ዘይምኽፋል ብዓንቀጻት ገበናዊ ሕጊ ቁጽሪ 355፣ 356፣ 362 ናይ ገንዘብን ማእሰርትን መቕጻዕትን ከም ዘኸትል ዝሓበረ ኣቶ መኮንን፣ ደረጃ ሀ ካብ ጥሪ ክሳብ ሚያዝያ፣ ደረጃ ለ ካብ ጥሪ ክሳብ መጋቢት፣ ደረጃ ሐ ድማ ካብ ጥሪ ክሳብ ለካቲት ኣብ ዘሎ ግዜ ዝግብኦም ግብሪ ከም ዝኸፍሉ ኣፍሊጡ። መስርሕ ምእካብ ግብርን ቀረጽን ብመሰረት ሕጋጋትን ኣዋጃትን ብቤት ጽሕፈት ኣታዊ ውሽጢ ሃገር ከም ዝትግበር ንዕኡ ንምስላጥ ድማ ኣብ ዞባ ማእከል ሓሙሽተ ኣብያተ ጽሕፈት ተኸፊቱ ኣብ ንጡፍ ኣገልግሎት ከም ዝርከብ ብተወሳኺ ሓቢሩ። ኣቶ መኮነን ኣብ መወዳእታ ነድማዕነት ትግባረ ናይቲ ኣብ ዓመት 2027 ዝተኣታቶ ሓድሽ ስርዓተ ኣተኣኻኽባ ግብርን ቀረጽን ኣብ ምምዕባል ዓቕሚ ኣባላት ዘተኮረ ስልጠናታት ክውደብ ምዃኑ ሓቢሩ። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ ኣብ ሸሞንተ ቴማዊ ዛዕባታት ዘተኮረ 76 መጽናዕታዊ ወረቓቕቲ ከም ዝቐረበ ዝፍለጥ እዩ። እዚ ብኤርትራውያን ክኢላታት ዝቐረበ ጽሑፋት ኣብ ምምዕባለ ሕርሻ ሃገርና ኣገዳሲ ኣስተዋጽኦ ከም ዝገብር ተሳተፍቲ ገሊጾም። ጋዜጠኛ ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም ከተቕርበልና እያ። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ኣብ ዕቤትን ምዕባለን ጽላት ሕርሻ ሃገርና ልዑል ኣገዳስነት ዘለዎ መጽናዕታዊ ወረቓቕቲ ከም ዝቐረበ ተሳተፍቲ ገሊጾም። ካብ ትካል ደረጃታት ኤርትራ ኢንጂነር ትምኒት ግርማይ፣ እቲ ዋዕላ ንክኢላታትን ሞያውያንን ሕርሻ ዝሕግዝ፣ ንሓረስቶት ካብ ልምዳዊ ናብ ስነ ፍልጠታዊ ኣገባብ ንምስግጋር ዘተባብዕ፣ ከምኡውን እቶትን እቶታውነትን ንምዕባይ ጽልዋ ዝፈጥር ከም ዝነበረ ሓቢራ። እዚ ኮንፈረንስ እዚ ብጣዕሚ ኣገዳሲ እዩ። ምኽንያቱ እንታይ ረኺብናዮ ኣብዚ ሓፈሻዊ እቲ ናይ ከም ዝረኣናዮ ካብቲ መጽናዕትታት ሕርሻ ኣብቲ ናይ ቁጠባ ናይቲ ሃገርን ናይቲ መነባብሮ ናይቲ ህዝብን እቲ ዝዓበየ ሚእታዊት ዝሕዝ ኮይኑ ቁጠባዊ እታውነቱ ግን ካብቲ ክንድቲ ናይቲ ህዝቢ ተሳትፎ ዘለዎ ግን ቁሩብ ትሕት ምባሉ ርኢና። ናይ ብሓቂ ንቕሓት ፈጢሩ ብሳይንሳዊ ኣካይዳ ነገራት ቀደም ኣቴስ እዚ ኩሉ ዳርጋ ዝሓለፈ ዓመታት ክሳብ ዝቐረባ ግዜ ሲ ብልምዳዊ ኣካይዳ እዩ ነይሩ። ዋላ እኳ ሚኒስትር ሕርሻ ምስ ካልኦት መሻርክቲ ኣካላት ኮይኑ መፅናዕታዊ ነገር እንዳገበረ ወላ እንተኸደ ገና እቲ ልምዳዊ ኣካይዳ እዩ ነይሩ። ኣብ ጥዕና እንስሳታት፣ ኣብ ኣገባብ ሕርሻ፣ ናይ ሓመድ ምምዕባል ገለ እዚ ኩሉ ልምዳዊ እዩ ነይሩ። እዚ ፃዕርታት እናተገብረ ማለት እዩ። ዝያዳ እዚ ከምዚታት ግን መይሱ ናብ ሳይንሳዊ ዝኾነ ኣካይዳ ዝያዳ እታውነት ዝፈጥር እዩ። ስለዚ ኣብ ቁጠባስ ዓብዪ ፅልዋ ክገብር እዩ። እቲ መጽናዕታዊ ወረቓቕቲ ኣብ እዋናዊ ኩነታት ሕርሻን ናይ መጻኢ ምዕባለታትን ዘተኮረ ምንባሩ ፍሉይ ከም ዝገብሮ ዝጠቐሰ ካብ ኮሌጅ ዋኒንን ማሕበራዊ ስነ ፍልጠትን ዶክተር ታደሰ በየነ ብወገኑ፣ ኣብ ሕብረተሰብ ብቐንዱ ድማ ኣብ ሓረስቶት ጸላዊ ኣበርክቶ ክህልዎ ትጽቢት ከም ዝግበር ኣገንዚቡ። ኣዝዩ እዋናዊ ምዃኑ እዩ። ምስ እዋናዊ ኩነታት ናይ ሕርሻ ክመጽእ ዘለዎ ምዕባለታትን ዘተኮረ ስለ ዝነበረ ከዓ ካብ ኩሉ ፍሉይ ይገብሮ። ንሕብረተሰብ ዘተኮረ ምዃኑ ፍሉይነት ኣለዎ ማለት እዩ። ሓደ ኣብ ኣፍራይነቱ፣ ኣብ ምዝርግሑ፣ ኣብ ቀረቡ፣ ኣብ ዋግኡ ኩሉ እንድሕር ክትዛረብ ክኢልካ መወዳእቱ ናብቲ እቲ ሕብረተሰብ ዝደልዮ ነገራት ኢኻ ትዛረብ ዘለኻ። ስለዚ ሓደ ካብቲ ዓብዪ ለውጢ ከምፅእ ኢለ ዝፅበዮ እንታይ እዩ? ብዛዕባ ስነ ፍልጠታዊ ኣገባባት ናይቲ ስራሓት መፅእ ስለ ዘሎ ዓቢ ለውጢ ከምፅእ ኢለ ትፅቢት ይገብረሉ። ጥራይ ሚኒስትሪ ሕርሻ እውን ዘይኮነ እቶም ኣፍረይቲ ከይተረፈ፣ እቶም ሓረስቶት ከይተረፉ እንታይ እዮም ክገብሩ ዘለዎም፣ ኮሚኒቲ ባዕሉ እንታይ እዩ ክገብር ዘለዎ፣ መሻርክቲ እንታይ እዮም ክገብሩ ዘለዎም ብምሉእ እዚታት እውን ዘጠቓልል ስለ ዝኾነ ካብዚ ዝወፅእ ዶኩመንት ብምሉኡ ምስ ተሓተመ ነዚ ዶኩመንት እዚ ምርኩስ ብምግባር ናይ ስትራቴጂ ለውጥታት ጌርካ ኣብቲ ሕብረተሰብ ዓብዪ ለውጢ ክተምፅእ ትፅቢት ይግበር ማለት እዩ። ካብ ኮርፖሬሽን ዘራእትን ጥሪትን ኤርትራ መንእሰይ ኢሳያስ ደሳለ ብወገኑ፣ እቲ ወረቓቕቲ መጽናዕቲ ጥራይ ኮይኑ ከይተርፍ ናብ ግብራዊ ዕዮ ተተርጒሙ ኣብ ዕቤት ሕርሻዊ ንጥፈታት ሃገርና ኣስተዋጽኦ ክህልዎ ብዕቱብ ክስራሕ ኣዘኻኺሩ። እዚ ዋዕላ እዚ ብኣወዳድብኡ ክትሪኦ ከለኻ ኣዝዩ ኣገዳሲ ዋዕላ ምዃኑ ክርዳእ ክኢለ ኣለኹ። ቀሪቦም ዘለዉ መጽናዕታዊ ጽሑፋት ከዓ ንሃገርና ኣብ ናይ መጻኢ ሕርሻ ሃገርና ዘለዎም ጽልዋታት ይረኣየካ እዩ። ምኽንያቱ ኣብቲ ዘመናዊ ሕርሻ ተመርኪሱ ስለ ዝተቐረበት መጽናዕታዊ ጽሑፋት ኣዝዩ ኣገዳሲ እዩ። መጻኢ ሕርሻ ሃገርና ከዓ ዘለዎ ተራ እዚ ኢልካ ክትግምቶ ኣይትኽእልን ኢኻ ማለት እዩ። ኣዝዩ ዓቢ ምዃኑ ክርዳእ ክኢለ ኣለኹ። ንመጻኢ እዚ መጽናዕታዊ ጽሑፋት መጽናዕቲ ጥራይ ኮይኑ ከይተርፍ ፕላስ ኣብ ግብሪ እንዳወዓለ ነቲ ዕቤት ሕርሻ ሃገርና ከዓ ኣዝዩ ኣገዳሲ ኮይኑ ክቕጽል ከዓ ተስፋ ገብር ማለት እዩ። ፍርያት ናብ ተጠቀምቲ ክሳብ ዝበጽሕ ክግበር ዘለዎ ምክትታልን ክንክንን ዘብርህ መጽናዕታዊ ወረቐት ንሓረስቶት ኣዝዩ ሓጋዚ ኮይኑ ከም ዝረኸበቶ ዝጠቐሰት ኣባል ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ወይዘሮ ሰናይት ተስፋልደት ድማ፣ ኣብ መጻኢ እቲ ወረቓቕቲ ንሓረስቶት ብዝርዳእ ቋንቋን ኣገባብን ተዳልዩ ክዝርጋሕ ተላብያ። ሕጂ በቲ እቶም ሞያውያን ብዝርድኦም ቋንቋ፣ ሞያውያን ብዝርድኦም ነገራት እንዲ ዘሎ ዝያዳ ሲምፕሊፋይ ኮይኑ ተቓሊሉ ኣብቶም ሓረስቶት ኣትዩ ኣብ ናይ ኤክስቴንሽን ስራሕት ኣትዩ እቶም ሓረስቶት ክጥቀሙሉ ዝኽእሉ መገዲታት ክበጽሕ ይብል ኣነ ብወገነይ። ከምኡ ምስ ዝመጽእ ከዓ ዝያዳ እቲ ግብራውነቱ ክንሪኦ ንኽእል። መጨረሽኡስ ሓረስታይ እዩ ኣተግባራይ። ሓረስታይ እዩ እቲ ዝበዝሐ ኣብ ሃገርና፣ ኣብ ህዝብናስ ኣብ ሕርሻ ዝተሳተፈ ዝብል እዩ ዳርጋ ኩሉ መጽናዕቲ ዘሎ። ሕጂ ብዙሕ መጽናዕትታት ይግበር ከም ዘሎ እዩ ዘርኢ። እሱ ስለ ዝኾነ እዩ ሕጂ ዓመት ዓመት ሲ እቲ ተሪፉ ዘሎ ከማንስ ክቐርበሉ ዝኽእል መገዲ ተዝህሉ ክህሉ ኣለዎ። ከምዚ ዓይነት መጽናዕታዊ ጽሑፋት እንዳቐረበ እንዳቐረበ ሰብ ከዓ ሕጂ እንታይ ይኾን ዝያዳ ይተባባዕ እሞ ክመራመር ፍትን። እዚ ኩሉ መንእሰይ እኮ፣ መንእሰያትና እኮ ሓያላት እዮም፣ ብጣዕሚ ሓያላት እዮም። ከምዚ ዓይነት ባይታ ተረኺቦም ምዚ ዘሎ ቴክኖሎጂ፣ ምዚ ዘሎ ምዕባለ ናይ ዓለም ክኸዱ ዝኽእሉ መንእሰያት እዮም። ምስጓም ቀጻልነት ዘለዎ ስርዓታት ሕርሻን መግብን ንሃገራዊ ቁጠባዊ ዕቤት ብዝብል ቴማ ብ20/21 ነሓሰ ኣብ ኣስመራ ኣብ ዝተቓንዐ ብዓይነቱ ናይ ፈለማ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ብድምር ልዕሊ 300 ተሳተፍቲ ነይሮም። ኣብ ኣስመራ እትርከብ ካልኣይ ደረጃ ቤት ትምህርቲ ደንደን ኣብ ሃገራዊ መርመራ ማትሪክ ናይ ዓመተ ትምህርቲ 2025/26 ካብ 3 ክሳብ 4 ሙሉእ ነጥቢ ንዘመዝገቡ 103 ተምሃሮን 15 ብሉጻት መምህራንን ሸሊማ። ትማሊ 22 ነሓሰ ኣብ ዝተኻየደ ስነ ስርዓት ርእሰ መምህር ናይታ ቤት ትምህርቲ መምህር ዳንኤል ሃብተ ንሃበርም ተምሃሮን ብሉጻት መምህራንን ምትብባዕ ኣብቶም ካልኦት ድርኺትን ቅዱስ ቅንእን ብምፍጣር ኣብ ዕቤት ትምህርቲ ልዑል ተራ ከም ዘለዎ ገሊጾም። ብሉጽ ነጥቢ ናይ ዘመዝግቡ ተምሃሮ ቁጽሪ ዓመታዊ እናወሰኸ ይመጽእ ምህላው ብምጥቃስ ናይ መበል 38 ዙርያ ምስ ናይ መበል 37 ዙርያ ሃገራዊ ኣገልግሎት ብምንጽጻር ናይ 3% ዕብየት ከም ዘርኣየ ከኣ ኣረዲኡ። ሓላፊት ቤት ጽሕፈት ትምህርቲ ንኡስ ዞባ ደቡባዊ ምብራቕ መምህር ኣስካሉ ፍስሃየ ብወገና፣ ቤት ትምህርቲ ደንደን ኣብ ምምሕያሽ ብቕዓት ትምህርቲ እተመዝግቦ ዘላ ዓወት ውጽኢት እትገብሮ ጻዕሪ ከም ዝኾነ ብምሕባር፣ ተምሃሮ ብዝረኸብዎ ዓወት ከይተዛነዩ ክሰርሑ፣ ወለዲ ከኣ ደገፎም ከዛይዱ ተማሕጺና። ካልኣይ ደረጃ ቤት ትምህርቲ ደንደን ኣብ መበል 38 ዙርያ ሃገራዊ ኣገልግሎት ካብ ዘሳተፈቶም 576 ተምሃሮኣ፣ እቶም 24 ምሉእ 4 ነጥቢ፣ 180 ናይ ዲግሪ፣ 77 ከኣ ናይ ዲፕሎም ውጽኢት ከም ዘመዝገቡ ሰነዳታ የነጽር። ኣባላት ማሕበር ወሃብቲ ኣገልግሎት ቱሪዝም ኤርትራ ካብ 17 ክሳብ 22 ነሓሰ ኣብ ከባቢ ቤት ገርጊሽ ወፈራታት ምዕቃብ ማይን ሓመድን ኣሰላሲሎም። ኣብዚ መደብ እዚ መዓልታዊ ካብ ኩላተን ትካላት ወሃብቲ ኣገልግሎት ዝተዋጽኡ 50 ሰባት እናወፈሩ ዘዕግብ ስራሕ ከም ዝዓመሙ እቲ ዝተረኽበ ሓበሬታ ኣፍሊጡ። ኣቦ ወንበር ማሕበር ኣቶ ሰሎሞን ግርማይ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ መደብ ነቲ ካብ ዓመት 2021 ዝተበጋገሰ መደባት ሓምላይ ወፍሪ ንምዕዋት ምዃኑ ኣረጋጊጹ። ኣብ ዝሓለፈ 5 ዓመታት ኣብ ከባቢ ማይ ድምነት ብዘካየድዎ ወፈራታት ኣስታት 8 ሄክታር ቅናታዊ ዛላታት ከም ዝተሰርሐን ብርክት ዝበለ ፈልስታት ከም ዝተተኽለን ብምግላጽ፣ ልዕሊ 95% ካብቲ ፈልስታት ድማ ከም ዝጸደቐ ሓቢሮም። ኣዋሃድቲ ናይቲ ወፈራ ብወገኖም፣ ኣባላት ማሕበር ዘርእይዎ ዘለዉ ልዑል ናይ ስራሕ ተበግሶ ነቲ ከም ባህሊ እናሰረጸ ዝቕጽል ዘሎ ዓያይነት ዘጉልሕ ምዃኑ ገሊጾም። ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኢራን ነቲ ኣሜሪካ ኣንጻራ እትኽተሎ ዘላ ቁጠባዊ ፖሊሲ ዝደገፋ ሃገራት ዒላማ ከም እትገብር ኣጠንቂቓ። እዚ ዝግለጽ ዘሎ ካብ ኢራን ሚሳይል ከም ተተኮሰላ ዝኸሰሰት ሕቡራት ኢማራት ዓረብ ምስኣ ንዝጸንሓ ንግዳውን ቁጠባውን ዝምድና ብወግዒ ድሕሪ ምብታኻ እዩ። ነቲ ክሲ ዝነጸገት ኢራን፣ ሃገራት ማእከላይ ምብራቕ ተፈጢሩ ንዘሎ ቅልውላው ብሰላማዊ መገዲ ንምዕራፍ እምበር ምስ ኣሜሪካ ብምትሕብባር ካብ ምግዳዱ ክሕየባ ተማሕጺና ኣላ። እተን ሃገራት ኣንጻራ ዝቐንዐ ስጉምቲ ምስ ዝወስዳ፣ ኣብ ልዕሊ ረብሓታተን ኣድላይ መልሰ ግብሪ ከም እተካይድ እያ ኢራን ኣጠንቂቓ ዘላ። ፕሬዚደንት ኣሜሪካ ዶናልድ ትራምፕ፣ ኢራን ኣብ ስምምዕ ምስ ዘይትበጽሕ ኣብ ልዕሊኣ ከቢድ ቁጠባዊ ስምብራት ዝገድፍ እገዳ ከም ዘጽንዕ ድሕሪ ምግላጹ፣ ኢራን በቲ ስጉምቲ ርዒዳ ንልኡላውነታ ኣብ ሓደጋ ዘእቱ ውሳኔ ከም ዘይትወስድ ኣነጺራ እያ። ኣሜሪካን ኢራንን ኣብ መንጎአን ዝካየድ ዘሎ ኲናት ብሰላም ንምዕራፍ ኣብ ዝሓለፈ ወርሒ ሰነ ናይ ምርድዳእ መዘክር ብምፍራም፣ ኣብ ናይ መወዳእታ ስምምዕ ንምብጻሕ ክዝትያ ናይ ግዜ ገደብ ከም ዝገበራ ዝፍለጥ እዩ። ይኹን እምበር፣ ነቲ ዝመደቦ 60 መዓልታት ናይ ዝርርብ ግዜ ብ17 ነሓሰ ብዘይፍረ ድሕሪ ምብቅዑ፣ ኣብ መንጎአን ዝካየድ ዘሎ ውግእ ካልእ ኣንፈት ክሕዝ ከም ዝኽእል ክእመት ቀንዩ ኣሎ። ፕሬዚደንት ኣሜሪካ ትራምፕ ምስ ኢራን ዝካየድ ዘተ ክቋረጽ ክእዝዝ እንከሎ፣ ኢራን ድማ ክመጻ ንዝኽእል ስግኣት ዓጸፌታ ምላሽ ንምሃብ ተዳልያ ከም ዘላ ገሊጻ ኣላ። ኣሜሪካን እስራኤልን ኣብ መወዳእታ ወርሒ ለካቲት ናይዚ ዓመት እዚ ኣብ ልዕሊ ኢራን ዘበገስኦ ወተሃደራዊ ወፍሪ ከምቲ ዝገመትኦ ቀሊል ኮይኑ ከም ዘይጸንሐን ወተሃደራውያን ክኢላታት ይጠቕሱ። መንነቶም ዘይተፈልጠ ዕጡቓት ትማሊ 22 ነሓሰ ኣብ ናይጄርያ ብዘካየድዎ መጥቃዕትታት ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣፍሊጡ። በቲ ኣብ ማእከላይ ሸነኽ ናይጄርያ ዝተፈጸመ መጥቃዕትታት ብውሕዱ 40 ሰባት ከም ተቐትሉን ልዕሊ 100 ካልኦት ከም ተጨውዩን ሰብ መዚ ጸጥታ ናይቲ ሃገር ሓቢሮም። ብዘይካዚ ብሰንኪ'ቲ ኣብ ሓያሎ ዓድታት ዝተፈጸመ መጥቃዕትታት ኣማኢት ኣባይቲ ከም ዝተቐጻጸለ ክፍለጥ ተኻኢሉ ኣሎ። እዚ ኣብ ክፍለ ሃገር ኒጀር ዝተኻየደ መጥቃዕትታት ሒደት ሳምንታት ድሕሪ እቲ ሰራዊት ናይጄርያ ኣብቲ ከባቢ ብዘካየዶ ስርሒት ልዕሊ 300 ጅሆታት ናጻ ምውጽኡ ዝስዕብ ዘሎ። ኣብ ናይጄርያ ተኸሲቱ ብዘሎ ጸጥታውን ወተሃደራውን ቅልውላው ተርእዮታት ጭውያ ዳርጋ ልሙድ ፍጻመ ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሰፊሕ ክፋል ምብራቓዊ ናይጄርያ ኣብ ትሕቲ ሽበራውያን ወዲቑ ከም ዘሎ እዮም ጸብጻባት ዝገልጹ። ኣሜሪካ ካብ ግብጺ ተዘሚቱ ኣብ ኣብያተ መዘክራ ካብ ዝጸንሐ ጥንታዊ ቅርስታት ነቲ 48 ናብ መበቆል ዓዱ ከም ዝመለሰቶ ተገሊጹ። እቲ ናይ ምምላስ ስጉምቲ ሰብ መዚ ክልቲኣተን ሃገራት ኣብ ዝሓለፈ ሳልስቲ ኣብ ከተማ ሎስ ኣንጀለስ ኣሜሪካ ድሕሪ ዘካየድዎ ዝርርብ እዩ ተወሲዱ። ኣሜሪካ ኣብ ዝሓለፈ 10 ዓመታት ልዕሊ 5,000 ጥንታዊ ቅርስታት ግብጺ ከም ዝመለሰት ጸብጻባት የነጽሩ። ኣሜሪካን ግብጽን ብዘይሕጋዊ ኣገባብን ብዝምታን ዝገዓዘ ቅርስታት ናብ መበቆል ዓዱ ንምምላስ ዘኽእል ውዕል ኣብ ዓመተ 2016 ከም ተፈራረማ ዝፍለጥ እዩ። ሃገራት ምዕራብ ኣብ እዋን መግዛእቲ ንዘግዓዝኦ ቅርስታት ኣህጉር ኣፍሪቃ ብኸፊል ክመልሳ ጀሚረን ምህላወን ከኣ ጸብጻባት የረድኡ። ኣሜሪካ ኣብ ልዕሊ ዝተወሰነ እታው ፍርያት ካናዳ ከተጽድቖ ዝመደበት 50 ሚእታዊት ወሰኽ ቀረጽ ተግባራዊ ገይራቶ። ኣብ መንጎአን ክካየድ ዝቐነየ ዝርርብ ብዘይፍረ ድሕሪ ምዝዛሙ ኣሜሪካ ነዚ ልዕሊ 20 ቢልዮን ዶላር ዝግመት ንግዳዊ ቀረጽ ወሲና ዘላ። ነቲ ስጉምቲ ብትሪ ዝኾነነ ቀዳማይ ሚኒስተር ካናዳ ማርክ ካርነይ ሃገሩ ተመጣጣኒ ምላሽ ክትህበሉ ምዃና የጠንቅቕ ስለ ዘሎ ንግዳዊ ዘይምቅዳው ክልቲኣተን ሃገራት መሊሱ ክኸርር ከም ዝኽእል ይእመት። እዚ ነቢት፣ ሲሚንቶ፣ ጸባን ስጋን ንዝርከቦ ፍርያት ዘጠቓልል ቀረጽ ልዕሊ 5 ሚእታዊት ካብቲ ኣሜሪካ ኣብ ዝሓለፈ ዓመት ካብ ካናዳ ዝገበረቶ ኣስታት 380 ቢልዮን ዶላር እታው ከም ዝሽፍን ከኣ ጸብጻባት የረድኡ። ልዑል መጠን ቀረጽ፣ በይናዊ እገዳን ንግዳዊ ክርደናን ካብ ቀንዲ ጠንቅታት ቁጠባዊ ምንቁልቋል ምዃኖም ክኢላታት ይጠቕሱ ኣለዉ። ዜናታት ንምዛሙ ኣርእስተ ዜና ክደግመልኩም። ኣብ ዞባ ማእከል ሓድሽ ስርዓተ ኣተኣኻኽባ ግብርን ቀረጽን ንምትእትታው ክካየድ ዝጸንሐ ስራሕ ተጻፊፉ። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ ኣገዳሲ መጽናዕታዊ ወረቓቕቲ ከም ዝቐረበ ተሳተፍቲ ገሊጾም። ማሕበር ወሃብቲ ኣገልግሎት ቱሪዝም ኣብ ከባቢ ኣስመራ ልምዓታዊ ወፈራታት ኣካይዱ። ኢራን ነቲ ኣሜሪካ ኣንጻራ ትኽተሎ ዘላ ቁጠባዊ ፖሊሲ ዝደገፋ ሃገራት ዒላማ ከም እትገብረን ኣጠንቂቓ። ኣብ ናይጄርያ ብዝተኻየደ መጥቃዕቲ ልዕሊ 40 ከም እተቐትሉን ኣስታት 100 ካልኦት ከም እተጨውዩን ተገሊጹ። ኣሜሪካ ካብ ግብጺ ተዘሚቱ ኣብ ኣብያተ መዘክራ ካብ ጸንሐ ጥንታዊ ቅርስታት መሊሳ። ክቡራትን ክቡራንን ተኸታተልትና፣ ነዚ ሰዓት ዝተዳለወ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንገድፈኩም። ብወገነይ ሰናይ ምሸት።